ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደባት ኤሪ ቲቪ? ሰሙናዊ ፍጻመታት ስፖርት ናይ ዝሓለፈ ሰሙን ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ሃገራዊት ጋንታ ብሽክለታ ኤርትራ ትማሊ ሰንበት ኣብ ዝፈለመ ዙር ሩዋንዳ ትሳተፍ ኣላ። ዙር ሩዋንዳ ሰንበት 23 ለካቲት ብናይ ፕሮሎግ ውድድር መጋረጅኡ ከፊቱ። ኣብዛ ቅድመ ናይ መድረኽ ውድድር ፕሮሎግ ድማ ተቐዳደምቲ ካብ ቢኬ ኣሬና ተበጊሶም ኣብ ኣምሃሮ ስታድዩም መዛዘሚ ዝገበረ 3.4 ኪሎ ሜተር ዝርሕቐታ ናይ ውልቂ ናይ ግዜ ውድድር እዮም ኣካይዶም። ኣብዚ ውድድር 38 ተቐዳደምቲ ካብ ኣህጉር ኣፍሪቃ፣ 28 ካብ ኤውሮጳ፣ ሓደ ካብ ደቡብ ኣሜሪካ፣ ሓደ ካብ ሰሜን ኣሜሪካ፣ ሓደ ድማ ካብ ኣውስትራልያ ዝመጹ 69 ተቐዳደምቲ ኣብዚ ናይ ሎሚ ዓመት ውድድር ክሳተፉ እዮም። ኣብዞም ናይ ሎሚ ዓመት ተሳተፍቲ ዙር ሩዋንዳ እቶም ቀዳሞት ክልተ ዝበዝሐ ናይ ፖድዮም ዓወታት ዙር ሩዋንዳ ዘለዎም ተቐዳደምቲ ኤርትራውያን መትከል ኢዮብን ሄኖክ ሙሉብርሃንን እዮም። መትከል ኢዮብ ኣብ ሓሙሽተ መድረኻት ቀዳማይ፣ ኣብ ኣርባዕተ መድረኻት ካልኣይ፣ ኣብ ሰለስተ መድረኻት ድማ ሳልሳይ ተርታ ሒዙ። ሄኖክ ሙሉብርሃን ድማ ኣብ ክልተ ቀዳማይ፣ ኣብ ክልተ ካልኣይ፣ ኣብ ክልተ ድማ ሳልሳይ ተርታ ሒዙ። ኣብዛ ናይ ፕሮሎግ ውድድር ቀዲሙ ዝተበገሰ ምስ ናይ ጋንታ UCI ዝወዳደር ሩዋንዳዊ ጂን ክላውድ እዩ። ነዛ መድረኽ ቤልጁማዊ ሚላን መንተን ክዕወተላ እዩ ብቀዳምነት ከም ሕጹይ ሰፊሩ። ንመንተን ተኸቲሎም ድማ ኡጋንዳዊ ቻርለስ ካጊሙ፣ ኤርትራዊ ሄኖክ ሙሉብርሃን ነዛ መድረኽ ክዕወቱላ ብቀዳምነት ዝተጸውዑ ሰለስተ ተቐዳደምቲ ነይሮም። ኣብዚ ውድድር ካብ ዘለዉ 69 ተቐዳደምቲ እቶም 35 ኣብ ዙር ሩዋንዳ ንፈለማ ግዜ ሱታፌኦም ዘረጋገጹ ተቐዳደምቲ እዮም። ኣብ ፋልማይ ሱታፌኦም ኣብዚ ውድድር ነቲ ውድድር ካብ ዝተዓወትሉ ሽዱሽተ ተቐዳደምቲ እቶም ክልተ ኤርትራውያን እዮም። ዳንኤል ተኽለሃይማኖት ኣብ 2010፣ ናትናኤል ተስፋጽዮን ድማ ኣብ 2020። ኣብዚ ውድድር ዝሳተፍ ዘሎ ብሕታዊ ሻምፒዮን ናይ ውልቂ ናይ ግዜ ውድድር ናይ ሃገሩ ዝኾነ ሩዋንዳዊ ሙይሴ ሙጉሻ እዩ። ኣብዛ ውድድር ወዲ 18 ዓመትን 76 መዓልታትን ዝነበረ ሩዋንዳዊ ኣይመ ሩሁማሪዛ እቲ ብዕድመ ዝነኣሰ ተሳታፊ ናይዚ ውድድር እዩ። ካብ 2019 ንደሓር ኣብ ዝተኻየዱ ሽዱሽተ ውድድራት ኣብ ኩሎም ኤርትራውያን ተቐዳደምቲ ብተኸታታሊ ዝበለጹ ኣፍሪቃውያን ተቐዳደምቲ ናይዚ ውድድር ኮይኖም ወጺኦም። ኣብ 2019 መርሃዊ ቅዱስ፣ ኣብ 2020 ናትናኤል ተስፋጽዮን፣ ኣብ 2021 ናሆም ዘርኣይ፣ ኣብ 2022 ናትናኤል ተስፋጽዮን፣ ኣብ 2023 ሄኖክ ሙሉብርሃን፣ ዝሓለፈ ዓመት ድማ ዳዊት የማነ ንዝበለጸ ተቐዳዳማይ ኣፍሪቃ ዙር ሩዋንዳ ተዓዊቶምሉ። ኣብ ታሪኽ ዙር ሩዋንዳ ብዕድመ ዝነኣሱ ቀዳሞት ዕዉታት ሰለስቲኦም ኤርትራውያን እዮም። ቀዳማይ መርሃዊ ቅዱስ ኣብ 2012 ወዲ 18 ዓመትን 301 መዓልታትን እንከሎ፣ ካልኣይ ቢንያም ግርማይ ኣብ 2019 ወዲ 18 ዓመትን 332 መዓልታትን እንከሎ፣ ሳልሳይ ድማ ያዕቆብ ደበሳይ ኣብ 2019 ወዲ 19 ዓመትን 247 መዓልታትን እንከሎ ናይ መድረኽ ዓወት ሰኒዶም። ናትናኤል ብርሃነ፣ መትከል ኢዮብ፣ ናትናኤል ተስፋጽዮን፣ ዳንኤል ተኽለሃይማኖትን ሜሮን ኣማኑኤልን ምስ ቀዳሞት 25 ተቐዳደምቲ ተሰሪዖም ዝርከቡ ብዕድመ ዝነኣሱ ዕዉታት መድረኽ ኣብ ዙር ሩዋንዳ እዮም። ኣብ መወዳእታ ነዛ ናይ ፕሮሎግ ውድድር ኣባል ሎቶ ዲቨሎፕመንት ቲም ቤልጁማዊ ኣልዶ ታይልዩ ንውድድሩ ብ3 ደቂቕን 48 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣብዛ መድረኽ ወዲ 19 ዓመትን 13 መዓልታትን ዝነበረ ኣልዶ ታይልዩ ድማ ንያዕቆብ ደበሳይ ሓሊፉ ንመርሃዊ ቅዱስን ቢንያም ግርማይን ስዒቡ ሳልሳይ ብዕድመ ዝነኣሰ ዕዉት መድረኽ ኣብ ዙር ሩዋንዳ ኮይኑ። ኣልዶ ታይልዩ ኣብ ዙር ሩዋንዳ ናይ መድረኽ ዓወት ዝተጎናጸፈ ሳልሳይ ቤልጁማዊ ንምዃን በቒዑ። ፈረንሳዊ ኣባል ቶታል ኤነርጂ ፋቢያን ዱበይ ብክልተ ካልኢትን 21 ንኡስ ካልኢትን ድሒሩ ካልኣይ፣ ቤልጁማዊ ኣባል ሎቶ ዴቨሎፕመንት ቲም ሚላን መንተን ብክልተ ካልኢትን 30 ንኡስ ካልኢትን ድሒሩ ሳልሳይ ተርታ ሒዙ። ኣብዛ መድረኽ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ድማ ሄኖክ ሙሉብርሃን ብ12 ካልኢት ድሒሩ መበል 16፣ ናሆም ዘርኣይ ብ24 ካልኢት ድሒሩ መበል 34፣ ኣባል ባይክ ኤድ ዮኤል ሃብታ ብ27 ካልኢት ድሒሩ መበል 42፣ ዓወት ክብሮም ብ28 ካልኢትን 64 ንኡስ ካልኢትን ድሒሩ መበል 46፣ ኣባል ባይክ ኤድ ዳዊት የማነ ብ47 ካልኢታት ድሒሩ መበል 48፣ መትከል ኢዮብ ብ32 ካልኢታት ድሒሩ መበል 54፣ ናታን መድሃኔ ብ33 ካልኢታት ድሒሩ መበል 58፣ ኣባል ጋንታ UCI ዓወት ኣማን ብ44 ካልኢታት ድሒሩ መበል 66፣ ኣባል UCI ያፌት ሙልጌታ ድማ ብ52 ካልኢታት ድሒሩ መበል 69 ተርታ ሒዞም ሕንጻጽ ረጊጾም። በዚ መሰረት ኣልዶ ታይልዩ ንዙር ሩዋንዳ መሪሑ ሶኒ 24 ለካቲት ናብ እትካየድ ቀዳመይቲ መድረኽ ዙር ሩዋንዳ ከቕንዕ እዩ። ዕዉት መድረኽ ኣልዶ ታይልዩ ብ3 ደቂቕን 48 ካልኢትን መሪሕነት ብሉጽ መንእሰይ ናይዚ ውድድር ተረኪቡ ኣሎ። ዮኤል ሃብታ ብ28 ካልኢት ድሒሩ መበል 19፣ ዓወት ክብሮም ብ29 ካልኢት ድሒሩ መበል 20፣ ያፌት ሙልጌታ ድማ ብ53 ካልኢታት ድሒሩ መበል 28 ተርታ ሒዙ ኣሎ። ብጋንታ ሎቶ ዴቨሎፕመንት ቲም ቀዳመይቲ ኮይና ትመርሕ ኣላ። ሃገራዊት ጋንታ ብሽክለታ ኤርትራ ብ56 ካልኢታት ድሒራ ሻሙናይ ተርታ ሒዛ ኣላ። ዙር ሩዋንዳ ሰኑይ 24 ለካቲት ተቐዳደምቲ ካብ ሩኩሞ ተበጊሶም ኣብ ካሱንዛ ትዛዘም 157.8 ኪሎ ሜተር ዝርሕቐታ ውድድር ከካይዱ እዮም። ሰንበት 23 ለካቲት ብናይ ቅድመ ምጅማር መድረኻት ብናይ ፕሮሎግ ውድድሩ ዝፈለመ ዙር ሩዋንዳ ሎሚ ሶኒ ብቐዳማይ መድረኹ ቀጺሉ። ኣብዛ ቀዳመይቲ መድረኽ ድማ ተቐዳደምቲ ካብ ሩኩሞ ተበጊሶም ኣብ ካዩንዛ መዛዘሚ ዝገበረት 157.8 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ቤልጁማዊ ኣባል ሎቶ ዴቨሎፕመንት ቲም ሚላን መንተን ክዕወተላ እዩ ብቐዳምነት ከም ሕጹይ ቀሪቡ። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ድማ ንመንተን ስዒቡ ዕዉት መድረኽ ክኸውን ዝተገመተ ተቐዳዳማይ ነይሩ። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ንደቓይቕ ድሕሪ ዝወሰደ ናይ ፎቶ ፊኒሽ ዳንነት ድማ ሻምፒዮን ኣፍሪቃ ሄኖክ ሙሉብርሃን ንውድድሩ ብ3 ሰዓትን 57 ደቂቕን 52 ካልኢትን ብምዝዛም ዕዉት ቀዳማይ መድረኽ ዙር ሩዋንዳ ኮይኑ። ብሄኖክ ብናይ ቋሕሰን ፍልልይ ዝተረትዐ እስራኤላዊ ኣባል እስራኤል ፕሪምየር ቴክ ሮተም ተነን ፈረንሳዊ ኣባል ቶታል ኤነርጂ ሎሬንዞ ማንዚንን ድማ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ሄኖክ ሙሉብርሃን መድረኽ ምዕዋት ስዒቡ ታሽዓይ ናይ ፕሮፌሽናል ዓወቱ ሰኒዱ። ሄኖክ ሙሉብርሃን ኣብ ዙር ሩዋንዳ ናይ መድረኽ ዓወት ዝተጎናጸፈ መበል 15 ኤርትራዊ ተቐዳዳማይ ኮይኑ። ኤርትራ ኣብዚ ሓድሽ ናይ ውድድር ዓመት ድማ ሳልሳይ ዓወታ ሰኒዳ። እቶም ክልተ ዓወታት ብመንገዲ ሚልክያስ ማእከለ ዝመጹ ዓወታት እዮም። ብዘይካዚ ሄኖክ ሙሉብርሃን መበል 35 ተቐዳዳማይ ብዕድመ ዝነኣሰ ተዓዋቲ መድረኽ ዙር ሩዋንዳ ኮይኑ። ሄኖክ በዚ ዓወት ተሓጊዙ 14 ናይ UCI ነጥቢ ናብ ሕሳቡ ኣታዊ ገይሩ። ሄኖክ ኣብ ዙር ሩዋንዳ ናይ መድረኽ ዓወት ክጎናጸፍ ንሳልሳይ ግዜ እዩ። ዝተረፉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ድማ ካብ ዕዉት መድረኽ ሄኖክ ሙሉብርሃን ግዜ ከየጥፍኡ ኣባል ባይክ ኤድ ዩኤል ሃብተኣብ 10ይ፣ ኣባል UCI ዓወት ኣማን መበል 15፣ ኣባል ባይክ ኤድ ዳዊት የማነ መበል 23፣ ናታን መድሃኔ መበል 26፣ ናሆም ዘርኣይ ዓዱ ሙሳ መበል 27፣ ያፌት ሙልጌታ መበል 35፣ ዓወት ክብሮም መበል 43፣ መትከል ኢዮብ ድማ መበል 46 ተርታ ሒዞም ሕንጻጽ ረጊጾም። ዕዉት መድረኽ ሄኖክ ሙሉብርሃን ዝበለጸ ኣፍሪቃዊ ተቐዳዳማይ ዙር ሩዋንዳ ኮይኑ ይመርሕ ኣሎ። ኣባል ፈረንሳዊት ክለብ ቶታል ኤነርጂ ፋቢያን ዱቦይ ብ4 ሰዓትን 1 ደቂቕን 43 ካልኢትን መሪሕነት ዙር ሩዋንዳ ተረኪቡ። ቤልጁማዊ ኣባል ሎቶ ሚላን መንተን ብመዓልቲ ተበሊጹ ይስዕቦ። ኣባል ቶታል ኤነርጂ ጆሪስ ዶልቦቭ ብ1 ካልኢት ድሒሩ ሳልሳይ ተርታ ሒዙ። ዕዉት ቀዳማይ መድረኽ ሄኖክ ሙሉብርሃን ብ10 ካልኢት ድሒሩ መበል 12፣ ናሆም ዘርኣይ ብ22 ካልኢት ድሒሩ መበል 28፣ ዩኤል ሃብተኣብ ብ25 ካልኢት ድሒሩ መበል 31፣ ዓወት ክብሮም ብ26 ካልኢት ድሒሩ መበል 35፣ ዳዊት የማነ ብተመሳሳሊ ግዜ ድሒሩ መበል 36፣ መትከል ኢዮብ ብ30 ካልኢት ድሒሩ መበል 43፣ ናታን መድሃኔ ብ31 ካልኢት ድሒሩ መበል 46፣ ዓወት ኣማን ብ42 ካልኢት ድሒሩ መበል 52፣ ያፌት ሙሉጌታ ድማ ብ50 ካልኢት ድሒሩ መበል 55 ተርታ ሒዞም ናብ ካልኣይ መድረኽ ዙር ሩዋንዳ ኣቕኒዖም። ሃገራዊት ጋንታ ብሽክለታ ኤርትራ ብ56 ካልኢት ድሒራ ሻውዓይ ተርታ ሒዛ ናብ ካልኣይ መድረኽ ዙር ሩዋንዳ ኣቕኒዓ ኣላ። ዙር ሩዋንዳ ጽባሕ ሰሉስ ተቐዳደምቲ ካብ ኪጋሊ ተበጊሶም ኣብ ሙሳንዛ ዝዛዘምዋ 112.8 ኪሎ ሜተር ዝርሕቐታ ውድድር ከካይዱ እዮም። ሃገራዊ ፌደሬሽን ቅድድም ብሽክለታ ኤርትራ ምስ ማሕበር ቅድድም ብሽክለታ ዓለም UCI ብምትሕብባር ንተቐዳዳማይ ኣስቤኮ ኬቨን ተኽለማርያምን ተቐዳዳሚት ጋንታ ደቡብ ሱዛና ፍሳሄን ንናይ ሓደ ወርሒ ስልጠና ናብ ደቡብ ኣፍሪቃ ልኢኽዎም። ኬቨንን ሱዛንን ኣብ ናይ ውሽጢ ሃገር ውድድራት ዝተፈላለየ ዓወታት ምጉንጻፎም ይፍለጥ። ኣብ ኬንያ ኣብ ዝተኣንገደ ሻምፒዮን ኣፍሪቃ 2024 ኬቨን ኣብ ናይ ጁኒየር ውድድር ንናይ ግዜን ጽርግያን ተዓዊትሉ ምንባሩ ኣይርሳዕን። ሱዛና ድማ ኣብ ናይ ትሕቲ 23 ዓመት ኣብ ናይ ግዜ ውድድር ቀዳመይቲ፣ ኣብ ናይ ጽርግያ ሳልሰይቲ ምውጻኣ ይዝከር። እዞም ተቐዳደምቲ ቀዳም ኣብ ሰዓታት ድሕሪ ቀትሪ ናብ ደቡብ ኣፍሪቃ ምምርሖም ህዝባዊ ርክባት ናይቲ ፌደሬሽን ሓቢሩ። ኦሎምፒካዊ ኣማኑኤል ገብረእግዚኣብሄር ምስ ክለቡ ሊድል ትሬክ ብምዃን ክሳተፎ ዝቐነየ ውድድር ዙር UAE 2025 ትማሊ ሰንበት ብዓወት ታዴጅ ፖጋቻር ተዛዚሙ። ጸብጻቡ ይስዕብ። ዙር ሕቡራት ኢማራት ዓረብ ሰንበት 23 ለካቲት ብሻውዓይ መድረኹ ተዛዚሙ። ኣብዛ መድረኽ ድማ ተቐዳደምቲ 176 ኪሎ ሜተር ዝርሕቐታ ኣብ ጫፍ ዓቐብ ጀበል ሓፈት ዝተዛዘመት መድረኽ እዮም ኣካይዶም። ነዛ መድረኽ ጸወታ ንኽዛዘም 7.8 ኪሎ ሜተር ምስ ተረፎ ካብ ዝነበራ ቀዳመይቲ ጉጅለ ኣጥቂዑ ዝኸደ ስሎቬንያዊ ታደይ ፖጋቻ ንውድድሩ ብ3 ሰዓትን 44 ደቂቕን 4 ካልኢትን ብምዝዛም ዕዉት ሻውዓይ መድረኽ ዙር ሕቡራት ኢማራት ዓረብ ኮይኑ። ኢጣልያዊ ኣባል ሊድል ትሬክ ጁልዮ ቺኮነ ብ33 ካልኢታት ድሒሩ ካልኣይ፣ እስጳኛዊ ኣባል ባሕሬን ቪክቶሪያስ ፔሎ ቢልባኦ ድማ ብ35 ካልኢታት ድሒሩ ሳልሳይ ተርታ ሒዙ። ኣብዛ መድረኽ ኣማኑኤል ገብረ እግዚኣብሔር ብ19 ደቂቕን 47 ካልኢትን ድሒሩ መበል 83 ተርታ ሒዙ ሕንጻጽ ረጊጹ። በዚ መሰረት ስሎቬንያዊ ታደይ ፖጋቻ ብ23 ሰዓትን 8 ደቂቕን 42 ካልኢትን ዕዉት ዙር ሕቡራት ኢማራት ዓረብ ኮይኑ። ኢጣልያዊ ጁልዮ ቺኮነ ብደቂቕን 14 ካልኢትን ድሒሩ ካልኣይ፣ እስጳኛዊ ፔሎ ቢልባኦ ድማ ብደቂቕን 19 ካልኢትን ድሒሩ ሳልሳይ ተርታ ሒዙ። ኣማኑኤል ገብረ እግዚኣብሔር ድማ መበል 72 ተርታ ሒዙ ውድድሩ ዛዚሙ። ብነጥቢ ኣባል ሊድል ትሬክ ጆናታን ሚላን ብ81 ነጥቢ ቀዳማይ፣ ታደይ ፖጋቻ ብ62 ነጥቢ ካልኣይ፣ ቤልጅማዊ ቲም ሜርለር ድማ ብ59 ነጥቢ ሳልሳይ ተርታ ሒዙ። እስጳኛዊ ኣባል ሞቪስታር ኢቫን ሮሚዮ ብሉጽ መንእሰይ ዙር ሕቡራት ኢማራት ዓረብ ኮይኑ ተዓዊቱ። ብሪጣንያዊ ኦስካር ኦንልን ኒውዚላንዳዊ ፊን ፊሸር ብላክን ድማ ካልኣይን ሳልሳይን ብምዃን ኣብ ፖድየም ደይቦም። ብጋንታ ሞቪስታር ንሊድል ትሬክን ባሕሬን ቪክቶሪየስን ኣኸቲላ ቀዳመይቲ ኮይና ተዓዊታ። ፌደሬሽን ቅድድም ብሽክለታ ዞባ ማእከል ናይ 2025 ጸወትኡ ማለት በኹሪ ውድድራቱ ኣብ ከባቢ ኢንሹራንስ ፈሊሙ። ጸብጻቡ ይስዕብ። ትማሊ ሰንበት ኣርባዕተ ውድድራት እዩ ተሰሪዑ ነይሩ። ፈለማ ውድድሮም ዘካየዱ ተቐዳደምቲ ብዘልማድ ሳልሳይ ዲቪዥን እንብሎም ዩስ ተቐዳደምቲ ኮይኖም 68.2 ኪሎ ሜትር ንኽጎዩ ተመዲብሎም። እዞም ተቐዳደምቲ ኣዝዩ ብሉጽ ዝኾነ ጸወታ ብምክያድ ነታ ኣንጊሁ ንጸወትኦም ክርኢ ዝመጸ ተዓዛቢ ጸባ ኣስትዮም እዮም። ኣብ መወዳእታ ብሓባር ኣብ ዘካየዶ ቅጽበታዊ ውድድር ተቐዳደምቲ ትጽቢት ዝኾኑ ኣሚናዳብ ወልደ ዮሃንስን ዳንዮም ሰሎሙን ተመራሪሖም ቀዳማይን ካልኣይን ደረጃታት ክሕዙ፣ ናይ ምምሕዳር ከባቢ ኣኽርያ ተቐዳዳማይ እሴይ ኪዳነ ድማ ሳልሳይ ተርታ ሒዙ ንውድድሩ ፈጺሙ። ዮቤል ተስፉ ብውልቂ፣ ናሆም ፍስሐ ካብ ኤቢኤን፣ ናትናኤል ኢዮብ ብውልቂ፣ ሴም ሰሎሙን ካብ ትጽቢት፣ ሰመረ የማነ ብውልቂ፣ ተመስገን ኣስመሮም ካብ ኣሰር፣ ከምኡ ድማ ሄርሞን ኣብርሃም ብውልቂ ካብ ራብዓይ ክሳብ 10ይ ንዘሎ ደረጃታት ሒዞም ንውድድሮም ፈጺሞም። እዞም ተቐዳደምቲ ኣብ ሰዓት ዝሃረሞ ግዜ 40.8 ኪሎ ሜትር ብምንባሩ ብሓቂ ተስፋ ዝህብ ብቕዓት እዮም ኣንጸባሪቖም። ስዒቦም ውድድሮም ንምክያድ ኣብ መወዳደሪ መስመር ዝቐረቡ ተቐዳደምቲ ብዘልማድ ካልኣይ ዲቪዥን ንብሎም ናይ ጁኒየር ተቐዳደምቲ ኮይኖም 90 ኪሎ ሜትር ንኽሽፍኑ እዩ ተሰሪዑሎም። ጸወታ ብዝተፈላለዩ መጥቃዕታት ክናወጽን ከም ውጽኢቱ ድማ ነዊሕ ዕምሪ ዘይነበረን ጉጅለታት ክፍጠራ ተራእየን። ኣብ መወዳእታ ተቐዳዳማይ ንስሪ ዳንኤል መሓሪ ዝፈጸሞ በርቃዊ መጥቃዕቲ ዕዉት ናይዛ መድረኽ ክኸውን ከሎ፣ ንውድድሩ ኣብ ሰዓት 42 ኪሎ ሜትር እናረገጸ እዩ ዛዚሞ። ብድሕሪኡ ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ናይ ውልቂ ተቐዳዳማይ ናትናኤል ግርማይ ክስዕር እንከሎ፣ ናይ ኤሪቴል ኤልዩድ ክፍሎም፣ ናይ ደንደን ሚካኤል ዳንኤል፣ ናይ ውልቂ ተቐዳዳማይ ዳዊት ጎይትኦም፣ ናይ ትጽቢት ነቢ ሳሙኤል፣ ናይ ኤሪቴል ኑፍታሌም ኤፍሬም፣ ናይ ትጽቢት መድሃኔ ዘሪት፣ ናይ ውልቂ ዮሴፍ ምስግና፣ ከምኡ ድማ ናይ ሰምበል እሴይ ሙሴ ካብ ሳልሳይ ክሳብ 10ይ ዘሎ ተርታታት ብምሓዝ ንውድድሮም ዛዚሞም። ተቐዳደምቲ ኤሊት ማለት ቀዳማይ ዲቪዥንን ደቂ ኣንስትዮን ብሓባር እዮም ንውድድሮም ፈሊሞም። ደቂ ተባዕትዮ 127.1 ኪሎ ሜትር ክስርዓሎም ከሎ፣ ደቂ ኣንስትዮ ድማ 90 ኪሎ ሜትር ንኽጎያ ተሰሪዑለን። ኣብ ናይ ሎሚ ዓመት ብዝሒ ናይ ኤሊት ደቂ ተባዕትዮ ኣብ ቁጽሮም ወሰኽ ዝተራእየሉ ብምዃኑ ከም ኣወንታዊ ምጅማር ክረአ ዝኽእል እዩ። ካልእ ኣብዚ ውድድር ምምሕዳር ገዛ ባንዳ ንፈለማ ከም ክለብ ብምዃም ኣብ መሳርዕ ኤሊት ክለባት ዞባ ማእከል ብምጽንባራ ብዝሒ ጋንታታት ክብ ክብል ክኢሉ ኣሎ። ብዘይካዚ እዛ ክለብ ናይ ፈለማ ብምምሕዳር ንኡስ ዞባ ዝቖመት ክለብ ብምዃና ንካልኦት ምምሕዳራት እዚ ተበግሶ ቅዱስ ቅንኢ ከሕድር ትጽቢትና እዩ። ናብ ጸወታ ምስ ንሰግር ተቐዳደምቲ ኤሪቴል ውድድር ካብ ዝጅምር ብዝጥዕሞም ናህሪ ክቕልስዎ እዮም ተራእዮም። ከም ውጽኢቱ ጸወታ መቐረቱ እናወሰኸ ከደ። ኣብቲ መዓልቲ ብዙሓት ኣፍቀርቲ ስፖርትን ወለድን ከምኡ ድማ ኣብ ወጻኢ ሃገራት ዝቕመጡ ገዳይም ተቐዳደምትን ኣብ ዝተፈላለየ ኣጋጣሚታት ዝወፈይዎ ዝነበሩ ገንዘባዊ ሽልማትን ካልእ ዕጥቅታትን ፌደሬሽን ቅድድም ብሽክለታ ዞባ ማእከል ኣብ መንጎ ጸወታ ሰለስተ ናይ ቅጽበታዊ ውድድራት ብምስራዕ ነቲ ዝተወፈየ ሽልማታት ከም ዝመቓራሕ ብምግባሩ እቲ ጸወታ ዝያዳ መቐረቱ ወሲኹ። ደቂ ኣንስትዮ ተቐዳደምቲ ክለባት ዓራግን ደቡብን ዝኾና ኣርሴማ ዓንደ መስቀልን ቤትኤል ኤፍሬምን ብዝፈጸሞ መጥቃዕቲ ንውድድረን ቀዳመይትን ካልኣይትን ኮይነን ክዕወታሉ ከለዋ፣ ኤልዳና ተኽለማርያም ካብ ጽንዓት፣ ሞናሊዛ ኣርኣያ ካብ ዓራግ፣ ሮዚና ብርሃነ ካብ ዓራግ፣ ብርኽቲ ፍስሃየ ካብ ዓራግ፣ ቤትኤል እስቲፋኖስ ካብ ጋላ ነፍሒ፣ ናርዶስ ጸጋይ ካብ ደቡብ፣ ቅሳነት ወልደ ሚካኤል ካብ ሰራየር ሳዋ፣ ከምኡ ድማ ደሊና ግርማይ ካብ ደንደን ካብ ሳልሳይ ክሳብ 10ይ ንዘሎ ደረጃታት ሒዘን ንውድድረን ፈጺመን። ደቂ ተባዕትዮ ምስ ንምልከት ናይ ደንደን ጳውሎስ ገብረሚካኤል ጸወታ ብምዝዛሙ ብዝፈጸሞ በርቃዊ መጥቃዕቲ ንውድድሩ ብዘይተቐጻጺ ቀዳማይ ኮይኑ ክዕወተሉ ከሎ፣ ንውድድሩ ኣብ ሰዓት 40.7 ኪሎ ሜትር እናረገጸ እዩ ዛዚምዎ። ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ተቐዳዳማይ ሓዳስ ክለብ ገዛ ባንዳ ዝኾነ መሪሕ ቢተው ካልኣይ፣ ሳሙኤል ገብሪት ካብ ኤሪቴል ሳልሳይ፣ ኤቨን ሮቤል ካብ ደቡብ ራብዓይ፣ ናኦድ ዓንደማርያም ብውልቂ ሓምሻይ፣ ዮናታን ኪዳነ ኣስፔኮ ሻድሻይ፣ ኤስሮም ስቲፋኖስ ብውልቂ ሻውዓይ፣ ሜሮን ምስግና ካብ ደንደን ሻምናይ፣ ሮሞዳን ኑር ሑሴን ብውልቂ ታሽዓይ፣ ሴም ኢዮብ ካብ ኣስፔኮ ድማ 10ይ ብምዃን ንውድድሮም ፈጺሞም። ዕዉታት ተቐዳደምቲ ልሙዳንን ማውንቴን ባይክን ዝተዳለወሎም ሽልማት ካብ ኢድ ዝተፈላለዩ ናይ ክብሪ ዕዱማት ክቕበሉ ከለዉ፣ ኣብቲ ዕለት ንዝተዓወቱ ተቐዳደምቲ ካብ ኣብ ሃገረ ሽወደን ዝቕመጥ ገዲም ተቐዳዳማይ መንእሰይ ኢሳያስ ተኬ ናይ ማሳጅ መሳርሒ ማሽን ህያብ ተበርኪቱሎም። ዝኸበርኩም ተዓዘብቲ፣ ምስ ዕዉት ናይ ኤሊት ውድድራት ዝኾነ ተቐዳዳማይ ደንደን ጳውሎስ ገብረሚካኤል ዘካየድናዮ ሓጺር ቃለ መሕትት ይስዕብ። ሕራይ ጳውሎስ፣ ናይ ሎሚ ጸወታ ናይ ቀዳማይ ዲቪዥን ንመወዳድርትኻ ብሉጽ ብዝኾነ ብቕዓት ረቲዕካ ኢኻ ተዓዊትካ ዘለኻ። እስከ ናብ ናይ ሎሚ ጸወታ ክትኣቱ ሓንጺጽካ ዝኣተኻ ስትራቴጂ እንታይ ነይሩ? እወ፣ ብጋንታ ዝተዋህበና ስትራቴጂ ነይሩ ማለት እዩ። ኣብ መወዳእታ እቲ ብሬካዊ ጌርካ ምህዳም ማለት እዩ። ኣነ ኸኣ እታ ተዋህበት ንበሰልጣነ ኣብ ላስቲ ገይረያ ማለት እዩ። እሞ መቀዳድምትኻ ሎሚ ከመይ ረኺብካዮም? ከመይ ከ ረኺብካዮም ኣለኻ ኣብዚ ውድድር እዚ ብሓፈሻ? እወ፣ መቀዳድምቲ ብጣዕሚ ጽቡቕ ነይሩ፣ ፈታኒ ኮርሶ ነይሩ። ዝተፈላለዩ ጋንታታት ዋላ እቶም ሓድሽ ሕጂ ዝሰገሩ ማለት ብጣዕሚ ከቢድ ብድሆታት ነይሩ። ኣብ መወዳእታ ኸኣ ኣምላኽ ይመስገን ተዓዊተ ማለት እዩ። ናይ ሎሚ ዓመት ውድድር እስኻ ብዓወትካ ከፊትካ ኣለኻ ነዚ ሓድሽ ካላንደር ናይ 2025። እስከ ከመይ ኢኻ ተዳሊኻ ዘለኻ ነዚ ዓመት እዚ? እንታይ ኣለካ መልእኽቲ ተመሓላልፎ? እወ፣ ዓቢ ዕድል እዩ በዚ ብኣይ ምጅማሩ ማለት እዩ። ኣነ ኸኣ ብዙሕ ምድላዋት ገይረ ኣለኹ። ኣብቲ ጌም ክንሪኦ ኢኻ ይሓይሽ ካባይ። እሞ ብሓፈሻ ጋንታኹም ከ ናታ ምድላው ከ ከመይ ደሓን? ናትካስ ተሰኪፍካ ኢኻ ትመስል። እወ፣ ኩሉ ወላ ናይ ጋንታ ምድላው ብጣዕሚ ጽቡቕ እዩ ዘሎ። በሰልጣንና እውን በቶም ኩሉ ዝግበረልና ኣሎ ማለት እዩ። ጽቡቕ ምድላው ጌርና ኣለና። ኣብ ካብ እዚ ዘሎ ዓመታት ክንዕወተሉ ተስፋ ገብር፣ ከም ዝሓለፈ ማለት እዩ። ብዛዕባ ንምድላው ናይ ሎሚ ዓመተ ስፖርት ዝምልከት እውን ምስ ካብ ፈደሬሽን ቅድድም ብሽክለታ ዞባ ማእከል ንሓላፊ ዳነት ኣቶ ጴጥሮስ ዘዘራረብናዮ ትሕዝቶ እውን ይስዕብ። ሰናይ ምክትታል። ኣቶ ጴጥሮስ፣ እዚ ውድድር እዚ ማለት ናይ 2025 በኹሪ ውድድር እዩ ዝካየድ ዘሎ፣ ፈደሬሽን ቅድድም ብሽክለታ ዞባ ማእከል ዝሰርዖ። እስከ እዚ ጸወታ እንታይ ምኽንያት ብምግባር እዩ ተሰሪዑ ዘሎ? ተቐዳደምቲ ኸ ኣብ ክንደይ ዲቪዥናት እዮም ክጻወቱ? ብዝሖም ከ ክንደይ እዮም ነይሮም? ኣራይ፣ መጀመርያ ዞባ ማእከል ካብ ናይ ዝሓለፈ ዓመት ውድድር፣ ኩሉ ግዜ እቲ ውድድር ደንጉዩ ዝጅምር ነይሩ ኣብ ዝሓለፈ ውድድራት። ሕጂ ንዕኡ ነቲ ሃገራዊ ጸወታ ኣብ ግምት ብምእታው፣ እቲ ውድድር ቀልጢፉ ክጅመር ብዝብል ሓሳብ፣ ምስ ዞባ ማእከል ብምትሕብባር፣ ነቲ ውድድር ኣዚና ተዳሊናሉ ኢና። ኣብዚ 2025 ቀልጢፉ ክጅምር ኣለዎ ኢልና፣ ከም መደብና ከኣ ኣብ ወርሒ 2 ተጀሚሩ ኣሎ። እዚ ውድድር እዚ ከኣ ሎሚ መኽፈቲ ውድድር እዩ ናይ 2025። ኣዝዩ ሰፊሕ ውድድር ኣለና። ከምቲ መደብ ዝሓሰብናዮ እውን እቲ ዞባ ማእከል ኣዝዩ ሓጊዝና እዩ። እቲ ባጀትና፣ እቲ ምድንጓይ ናይ ባጀት ነበረ፣ ምስቲ ሃገራዊ ጸወታ ተቓዳማይ ይህሰ ነይሩ። ሕጂ ግን እቶም ተቓደምቲ ዝያዳ ኣብ ጸወታ ጸኒሖም ኣብቲ ሃገራዊ ጸወታ ክኣትዉ ከለዉ ዝያዳ ሓይሊ ስሂቦም፣ ስለዚ ብኸምኡ ኢና ነቲ ውድድር ቀልጢፍና ክንጅምሮ መዲና ኣለና። ብኸምኡ ምኽንያት ከኣ ናይ ሎማዓንቲ 2025 ውድድርና ኣብ ኢንሹራንስ ጀሚርና ኣለና ማለት እዩ። ሕራይ ኣቶ ጴጥሮስ፣ ከምዚ ክትብለኒ ዝጸናሕካ፣ እዚ ዞባዊ ፈደሬሽን ናይ 2025 ውድድሩ በዚ ክትገልጸለይ ዝጸናሕካ ፈሊሙ ኣሎ። እንተኾነ ነዚ ዓመት ሙሉእ ዝኸውን ናይ ስፖርት መምርሒኡ ማለት ካላንደር ኣውጺኡ ኣሎ ድዩ? እዚ ሕቶ እዚ ክሓቶ ምኽንያት ካብ ዝኾነኒ፣ እቲ ጸወታታት ይስራዕ እኳ እንተኾነ ግን ኣብ መንጎ ሓላፍ ዘላፍ ስለ ዘለዎ እዩ፣ ምድንጓይ ስለ ዘለዎ እዩ። እሞ ብኸመይ ኢኹም ነዚ ናይ ዓመት 2025 ውድድራት ሰሪዕኩሞ ዘለኹም ንተዓዘብቲ ሓበሬታ ክትበኒ? እወ፣ ሓቅኻ ኣለኻ ማይክ። ሕጂ እቲ ውድድር ካላንደር ወፂኡ ኣሎ። ብቐዳማይ እውን ኢንተርቪው ተገይሩ ነይሩ ስለ ዝኾነ እቲ ካላንደር ዓመታዊ ወፂኡ ኣሎ። ተቐዳማይ ኣብ ዕረፍቲ ክህሉ የብሉን ዝብል ገምጋም ዓመታዊ ካላንደር ኣብ ዝግብኦ ሰዓት ኣውፂእና ኣለና ንብል ኣለና። ሓያል ውድድር፣ ምስ ሓያል ኪሎ ሜትር፣ ምስቲ ዋሕድ ነበረ ውድድር ቀዲመ ነገርኩኻ፣ እቲ ውድድር ኣዝዩ ውሕድ ጸወታ ይድካይ ነይሩ ሕጂ። ሕጂ ግን ብኪሎ ሜትር ይኹን፣ ብውድድር ዓይነቱ ከይተረፈ፣ ካብ ዝሓለፈ ዓመታት ኣዝዩ ብሉጽ ውድድር ክንሰርዕ መደባት ኣቲና ኣለና። ተቓደምትና እውን ዝያዳ ኣብኡ ተኪሮም ክሰርሑ፣ ንሕና እቲ ዓቕምና ጌርና ኣለና። የጋጥም እዩ። ሓቂ ሓደ ግዜ ኣብቲ ተውፅእ ካላንደር፣ ምስቲ ናይ ሃገርካ ደጋጥም ዝኾነ መማህርታ ክርከብ ከሎ፣ እቲ ውድድር ይቋረጽ እዩ። ዝያዳ ግን ሕጂ ሎም ዓመት ዝያዳ ሰሪሕና፣ ዝያዳ ከዓ ጽቡቕ ውፅኢት ኣብ ተቓደምትና ክንርኢ እቲ ካላንደር መስርዕ ወፂኡ ኣሎ። ንሕና እውን ነቲ ውድድር ኣዚና ተዳሊና ኣለና። ኣብ ናይ ማውንቴን ባይክ ዝወዳደሩ ተቐዳደምቲ እውን ከምኡ ዝሓለፈ ቀዳም እቲ ውድድር ፈሊሞም ኣለዉ። እስከ ካብ ናይ ማውንቴን ባይክ ናብዚ ናይ ልሙዳን ወይ ከዓ ብልሙድ ዳይኮርሶ ንብሎ ፆታ ክንደይ ተቐዳደምቲ ኣስጊርኩም ኣለኹም? እስከ ሓበሬታ ንክኾነና። እወ፣ ሕጂ እቲ ናይ ማውንቴን እቲ መጋቢ እዩ። ብርግጽ፣ ነዚ ተካእቲ ቀዳማይ ዝኾነና እውን እቲ ናይ ማውንቴን እዩ። ሕጂ ዝያዳ ስራሕና እውን ኣብቲ ማውንቴን ኣዚና ኢና ብዕቱብ ንሰርሕ። ሕጂ ኣብዚ ዓመት እዚ ኣዝዮም ንፉዓት ተቓደምቲ ሰጊሮም ኣለዉ ናብዚ ዲቪዥን እዚ። ዝበዝሑ ኣብቲ ሳልሳይ ዲቪዥን ዝበሃል ካተጎሪ ወይ ዩዝ ንብሎ ውድድር ሰጊሮም ኣለዉ። እቲ ቁፅሪ ብርግጽ ኣብቲ ዳታ ሒዝና ኣለና። እቶም ተቓደምቲ ግን ናይ ብሓቂ ካብቲ ኣፍራይ ዝበሃል ማውንቴን ባይክ ተበጊሶም ኣብዚ ናይ ሳልሳይ ዲቪዥን ወይ ዩዝ ንብሎ ተቓደምቲ ብዙሓት ተቓደምቲ ፍሪና ኣስጊርና ከም ዘለና በዚ ኣጋጣሚ ክሕብረካ ደሊ። ራይሞ፣ ንቐጻልነቱ፣ ከምቲ ኣቐዲምካ ክትብለን ዝጸናሕካ መጋቢ ናይዚኦም ልሙዳን ዝኾነ ውድድራት ማውንቴን ባይክ እዩ። ኣብኡ ኸ እንታይ ዓይነት ወፍሪ ኣብዚ ዓመት እዚ ከተካይዱ መዲብኩም ኣለኹም? እወ፣ ከምቲ ቀዲመ ልኩኻ እቶም ማውንቴን ባይክ ኣዝዩ ኣገዳሲ ቤዝ ዝሕዘሉ ተቓዳማይ ብምዃኑ ብዲስፕሊን ይኹን ብዓይነት ተቓደምቲ ንምፍራዩ ኣዝና ብዕቱብ ሒዝና ኣለና። ኣዝዮም ከዓ ታለንት እተኾኑ ተቓደምቲ ወይ ንኣሽቱ ተቓደምቲ ብዙሓት ኣለውና። ንሕና ብዕቱብ ነቲ ውድድር ኣብቲ ዝብጻሕ ንምብጽሑ ኣብኡ ዝያዳ ሰሪሕና ኣለና። ቁሩብ መዋደር ቦታ ቁሩብ ይሓጽረና እዩ። ኣብቲ ናይ ማውንቴን ባይክ ኣብ ውሱናት መዋደር ቦታ ኢና ንገብር። ሕጂ ዝያዳ ኣብኡ ኢና እቲ ቦታ መዋደር ጥራይ ነቶም ተቓደምቲ ኣበይ ቦታ ይጥዕም ድብል ሓሳብ ኢና ዝያዳ ንካትዓሉ ዘለና። ኣብ ዝሓጸረ እዋን እውን ነተን ማውንቴን ባይክ ኣብ ንዕኦም ድብድህ፣ ምኽንያቱ ቀለልቲ ተቓደምቲ ይኮኑ ኣብቲ ማውንቴን ባይክ ዘለዉ። ስለዚ ንዕኦም ድብድህ መዋደር ቦታ ኣብ ምድላይ ዝርከብ እዚ ፌደሬሽን፣ ኣብ ድመጽእ ኸዓ ዝያዳ ሰሪሕና ንዕኦም ከዓ እቲ ቀንዲ መጋቢ ምዃኑ እቲ ማውንቴን ባይክ ዝበሃል እቲ ሱር ናይቲ ብሽክለታ ብምዃኑ ኣዚና ካብኡ ኣተኪርና ንሰርሕ ኢና። እሞ ኣብ መወዳእታ፣ ናብ ኣፍቃሪ ስፖርት ተመሓላልፎ መልእኽቲ እንተሎ፣ ተሪፍኒ ኣሎ፣ ሓበሬታኻ ከስንቆም ኣሎኒ ትብሎ ተለካ እውን ከተስዕበለይ። እወ፣ ናብ ህዝቢ፣ እቲ ህዝብና ፈታዊ ብሽክለታ፣ ኣፍቃሪ ብሽክለታ እዩ። ሓበሬታ ደልዮ ወይ እዚ ግበር ዝብሎ ኣይኮነን። ግን ዝያዳ ኣብዚ ዓመት እዚ ምስዞም ሓደሽ ፌደሬሽን መጺና ዘለና፣ ምስቲ ውድድር ኣተኣትዮ ዘሎ ተቓደምትና ብዲስፕሊን ክህነጹልና፣ ተወሳኺ ከዓ እቲ ህዝብና ከዓ ዝያዳ ኣብቲ ኣብ መወዳሪ ቦታ፣ ኣብቲ መጨረሻ ዝካየድ ብፍላይ ሓደጋ ተቓደምትና፣ እቲ ቀንዲ ድሕነት ተቓደምትና እዩ። ዕላማና እቲ ድሕነት ተቓደምትና እዩ። 120፣ 140 ኪሎ ሜትር ተጓዒዞም ተቓደምትና ኣብ መጨረሻ ክወድቁና፣ ክስበሩና ኣይንደልይና። ስለዚ ህዝብና ዝያዳ ከም ሓለዋ ተወሳኺ ኮይኑ፣ ነቲ ውድድርና ኣዝዩ ብዕቱብ ክከታተሎ ኣለዎ። ንሕና ኣፍረይቲ ኢና፣ ህዝቢ ከዓ ነቲ ናህና ትዕዝብቲ ኣብ ቦትኡ ኮይኑ፣ ኣብቲ መጨረሻ ዝካየድ ኪሎ ሜትር ዝያዳ ተቓደምትና ካብ መስበርቲ ይኹን ካብ መውደቕቲ ከይክለፉና ዝያዳ ንህዝቢ ኣብዚኣ ሓደራ ዝብሎ፣ ብዓብዪ ብድሆ ተበጊስና ኣለና። ንህዝብና ክንሕጉስ ተዳሊና ኣለና። ኣቶ ጴጥሮስ፣ ኣዝየ ዘመስግን ስለ ዝሃብካን ርእይቶ፣ ክብረት ሃበለይ። ሓራይ ሚካኤል፣ ኣነ እውን ሚኒስትር ዜና ብጣዕሚ እየ ዘመስግነኩም። የቐንየለይ። Thank you። ስፖርታዊ ውድድራት እዚ ምብራቕ ዝሓለፈ መዓልትታት እውን ቀጺሉ ነይሩ። ካብ ከተማ ዓሰብ ዝበጽሓና ሓበሬታ ይስዕብ። ስፖርታዊ ቅነ እዚ ምብራቕ ይቕጽል ኣሎ። ብ21 ለካቲት ከም ወትሩ ብኩዕሶ መርበብ ደቂ ኣንስትዮ ፈሊሙ። ኣብቲ ኣርባዕተ ክለባት ኣብ ሜዳ ቀይሕ ባሕሪ ዘካየዶ ግጥም ፈለማ ዝገጠማ ክለባት ሜራስ ምስ ዋልታ ኮይነን፣ ሜራስ ድማ ኣብ ልዕሊ ዋልታ 2 ብ1 ክትዕወት ክኢላ። ቀጺለን ጋንታ ራስ ዱሜራ ምስ ጋንታ ድራጎን ኣብ ዘካየዶ ጸወታ፣ ራስ ዱሜራ ንመጋጥምታ ድራጎን 2 ብ0 ኣፋንያታ። ብተወሳኺ እውን ግጥም ኩዕሶ ሰኪዔት ደቂ ኣንስትዮ ተኻይዱ ነይሩ። ጋንታ ፍልፍል ምስ ጋንታ ስዱሕ ዔላ ኣብ ዘካየዶ ጸወታ ምስ ንዕዘብ ድማ፣ ፍልፍል ንስዱሕ ዔላ 23 ብ7 ክትስዕራ ክኢላ። ጋንታ ቢሻ ድማ ንጋንታ ዋልታ 29 ብ16 ስዒራታ። ብ22 ለካቲት ግጥም ኩዕሶ እግሪ ደቂ ተባዕትዮ ተኻይዱ። በቲ ጎይታ ኩሉ ድሕነት ዝኾነ ሓይልታት ምክልኻል ብውሕልነት ዝተሰርሐ ስታድዩም ድሕቶም ብርክት ዝበሉ ተዓዘብቲ ኣፍቀርቲ ስፖርትን ኣብ ዝተረኸቡሉ ተኻይዱ። ንሜዳ ዝወረዳ ድማ ጋንታ ቡያ ምስ ጋንታ ራስ ዱሜራ ኮይነን ጸወታ ብማእከላይ ዳኛ ሳሙኤል ገብረትንሳኤ መላጥ እንዳተመርሐ እዩ ኣሃዱ ኢሉ ፈሊሙ። ቁመናን ብቕዓትን ዝወነኑ ተጻወትቲ ክልቲኤን ክለባት ድማ ኩዕሶ ብማዕረዮም ክመናጠሉ ተራእዩ። ኣብ መበል 16 ደቂቕ ሮቤል መድሃኔ ናይ ራስ ዱሜራ ንክለቡ መሪሕ ዝገበረት ሸቶ ኣመዝጊቡ። እቲ ህልኽ እናዓረገ ኸደ። ናብ ልዳት ክልቲኡ ክለባት ሓያል ፈተነ ተኻየደ። ኣብ ከምዚ ኩነታት እንከሎ እምበኣር ኣጥቃዓይ ጋንታ ቡያ ኢብራሂም ዓብደላ ኣብ መበል 34 ደቂቕ ሰንጢቑ ብምሕላፍ ንጋንቱ ማዕረ እትገብራ ሸቶ ናብ ልዳት ራስ ዱሜራ ኣመዝጊቡ። ድሕሪ ዕረፍቲ ኣብ ዝቐጸለ ኣብ መበል 54 ደቂቕ ምኩር ተጻዋታይ ጋንታ ቡያ ሪሞንዲ ዘርኣይ ናብ ልዳት ራስ ዱሜራ ሸቶ ጸንበረ። ጸወታ እናዓመረ ኸደ። ቡያ መሪሕነታ እንዳዓቀበት ከተጥቅዕ፣ ራስ ዱሜራ ዝጠፍኣ ክትመልስ ተረባረባ። ዝተመዝገበ ውጽኢት ስለ ዘይነበረ ግን ብዓወት ቡያ 2 ብ1 ክዛዘም ክኢሉ። ኣብ ተመሳሳሊ ሰዓት እውን ኣብ ሜዳ ቀይሕ ባሕሪ ዝተኻየደ ግጥም ኩዕሶ መርበብ ደቂ ተባዕትዮ ምስ ንዕዘብ ድማ ፈለማ ዝገጠማ ጋንታ ቢሻ ምስ ጋንታ ራስ ዱሜራ ኮይነን፣ ቢሻ ድማ ንመጋጥምታ ራስ ዱሜራ 3 ብ1 ክትረትዓ እንከላ፣ ጋንታ ድራጎን ድማ ንጋንታ ዋልታ 3 ብ2 ረቲዓታ። ኣብ ሰዓታት ድሕሪ ቀትሪ እውን ህዝብን ሰራዊትን ኣፍቀርቲ ስፖርትን ኣብ ዝተረኽብሉ ኣብ ስታድዩም ዓሰብ ብግጥም ኩዕሶ እግሪ ደቂ ኣንስትዮ ደሚቑ ውዒሉ። ፈለማ ዝገጠማ ጋንታ ሰላሙ ምስ ጋንታ ድራጎን ኮይነን ብቕዓት ደቂ ኣንስትዮ ኣብ መዳይ ኩዕሶ እግሪ ማዕረ ክንደይ ዕብየት ከም ዘርኣየ ዘመስከረ ህሞት ነይሩ። ጋንታ ሰላሙ ኣብ ፈለማ ኣብ 5ይ ደቂቕ ብመንገዲ ቁጽሪ 2 ማልያ ዝወደየት ሰናይት መሓሪ ዝረኸበታ ሸቶ ክትመርሕ ተራእያ። ቅድሚ ዕረፍቲ ኣብ ዝነበረ ጸወታ ዓብላልነት ጋንታ ሰላሙ እኳ እንተተራእየ፣ ድሕሪ ዕረፍቲ ኣብ ዝቐጸለ ሚዛን ብቕዓት ዳርጋ ማዕረ ነይሩ ክበሃል ይከኣል። ኣብ መወዳእታ ሰላሙ ኣቐዲማ ብዝረኸበታ ሸቶ መሪሕነታ ዓቂባ 1-0 ንድራጎን ረቲዓታ። ቀጺለን ዝገጠማ ጋንታ ቡያ ምስ ጋንታ ቀይሕ ኮኮን ኮይነን፣ ኣብ ቀዳማይ እብረ ጸወታ ፈለማ ጋንታ ቀይሕ ኮኮን ብመንገዲ ሰሚራ መሓመድ ሸቶ ረኸበት። ጋንታ ቀይሕ ኮኮን ሞራላ ክብ ብምባል ጸወታ ጽቡቕ ክትቆጻጸሮ ጀሚራ። ብፍላይ ቁጽሪ 7 ዝወደየት ዲቦራ ሚካኤል ብቴክኒክ ጸወታ ዘይተመሰጠ ኣይነበረን። ጸኒሐን እውን ጋንታ ቡያ ብመንገዲ ደስታ ሃብታይ ንጋንታኣ ማዕረ እትገብር ሸቶ ናብ ልዳት ቀይሕ ኮኮን ጸንበረት። ድሕሪ ዕረፍቲ ምስ እንርኢ ድማ ብወገን ክልቲኤን ክለባት ህልኽ ዝመልኦ ጸወታ እዩ ተኻይዱ። ተደጋጋሚ ፈተነ እውን ተኻየደ። ብፍላይ ኣብ 57 ደቂቕ ዮሳን ዮሃንስ ናይ ቡያ ካብ ከባቢ ፍርቂ ሜዳ ኮይና ዝቐልዓታ ላዕለዋይ ልዳት ቀይሕ ኮኮን ሃሪማ ዝተመልሰት ልቢ ኩሉ ተዓዛቢ ከይማረኸት ኣይሓለፈትን። ጸወታ ድማ ማዕረ 1 ብ1 ተዛዚሙ። ብ23 ለካቲት እቲ ኩሉ ዝብህጎ ኣብ ሃገርና ዓሚቕ ሰረት ዘለዎ ቅድድም ብሽክለታ እዩ ተኻይዱ። እቲ ንሸሞንተ ሳምንታት ዝቐጽል ውድድር ኣብ ዝጀመረሉ ኣዛዚ እዚ ምብራቕ ብሪጋዴር ጀነራል ኣብርሃም ዓንዶም መሪቑ ኣበጊስዎ። 70 ኪሎ ሜተር ዝሸፈነ ውድድር ኣብ ዝጀመረሉ ተወዳደርቲ ክለባት ብምዉቕ መንፈስ እዮም ጸወታ ባህታ ክፈጥሩሉ ተራእዮም። ኣብ ንሓድሕዶም ምትህልላኽ ዝዓብለል ውድድር እንዳተራእየ ድማ ሓያል ተጻዋታይ ራስ ዱሜራ ተመስገን ክብሮም ከም ንፋስ ክሕምበብ ዝተራእየ። ናህሩ እናቐጸለ ንመወዳድርቱ ዙርያ ክድርበሎም ድማ ተራእየ። ኣብ መወዳእታ ሞሊቑ ዝወዓለ ተመስገን ክብሮም ራስ ዱሜራ ቀዳማይ ክወጽእ እንከሎ፣ ካልኣይ ዮሴፍ ኢብራሂም ቀይሕ ኮኮን፣ ሳልሳይ ተመስገን ተኽለ ቀይሕ ኮኮን፣ ራብዓይ ኣሮን ካሳ ካብ ቡያ ብምዃን ናይቲ መዓልቲ ዕዉታት ኮይኖም። ሓበሬታን ጎስጓስን እዚ ምብራቕ። ሃገራዊ ፈደሬሽን ባይታ ቴኒስ ኤርትራ ምስ ግዱስ ናይቲ ዓውዲ ብምትሕብባር ንስንኩላን ዝሰርዖ ውድድር ዝሓለፈ ቀዳም ዛዚሞም። ሃገራዊ ፈደሬሽን ባይታ ቴኒስ ኤርትራ ምስ ተስፋዬ ቦጓጼን ዝተባህለ ካብ ሃገረ ካናዳ ዝመጸ ኤርትራዊ ብምትሕብባር ኣብ መዓስከር ደንደን ኣብ መንጎ ስንኩላን ከካየዶ ዝጸንሐ ውድድር ዛዚሙ። እዚ ውድድር ዝሓለፈ ሶኒ 17 ለካቲት እዩ ንስንኩላን ተወዳደርቲ ኣብ ምድብህን ለን መቒሉ ብድምር 12 ስፖርታውያን ዘሳተፈ ውድድር ኣካይዱ። ኣብ ምድብ ሀ ዝነበሩ ተወዳደርቲ ንነዊሕ ዓመታት ናይ ባይታ ቴኒስ ተመክሮ ዝነበሮም ክኾኑ እንከለዉ፣ ኣብ ምድብ ለ ዝነበሩ ድማ ሓጺር ናይቲ ዓውዲ ተመክሮ ዝነበሮም ተወዳደርቲ እዮም። ኣብቲ ንስንኩላን ሰሙን ዝቐጸለ ውድድር ድማ ካብ ምድብ ለ ቀዳማይ ድራር ዑቕባ ማርያም፣ ካልኣይ ኣንጎሶም ሃይለ፣ ሳልሳይ ኣንበስ ብርሃነ፣ ካብ ምድብ ሀ ድማ ቀዳማይ ሓይለኣብ ኤልያስ፣ ካልኣይ ኣንጎሶም ወልዳይ፣ ሳልሳይ ድማ ቴድሮስ ኣረጋይ ብምዃን ተዓዊቶም። ዕዉታት ድማ ናይ ገንዘብን ዋንጫን መዳልያን ሽልማት ተዓዲሎም። ብፌደሬሽን ኩዕሶ እግሪ ዞባ ማእከል ዝተወደበ ዝተፈላለዩ ውድድራት ዝሓለፈ ቀዳመ ሰንበት ኣብ ስታዲየም ኣስመራ ቀጺሉ ነይሩ። ትማሊ ሰንበት 23 ለካቲት ናይ ፍርቂ ፍጻመ ዘዋሪት ዋንጫ ዞባ ማእከል እዩ ተኻይዱ። ኣቐዲመን ጸወተን ዘካየዳ ደንደን ኣንጻር ኣልታሕሪር እየን። ደንደን ኣብ 35 ደቂቕ ብመንገዲ ሴም ቴኪኤ መሪሕነት ናይቲ ግጥም ጨቢጣ። ኣልታሕሪር ግብረ መልሲ ክትህብ ትጽቢት እናተገበረላ ድማ ንኣሰልጣንያ ዩራን ኪዳነ ብቐይሕ ካርድ ከሲራ ንዕረፍቲ 1-0 ተመሪሓ። ድሕሪ ዕረፍቲ ንጸወታ ከተመሓድሮ ዝተገደደት ደንደን ኣብ 65 ደቂቕ ካብ ናሆም ታደሰ ካልኣይቲ ሸቶ ወሲኻ ንመሪሕነታ ድማ ውሕስነት ገበረትሉ። ኣልታሕሪር ኣብዚ ግጥም ናብ ጸወታ ክመልሳ ዝኽእላ ዝነበራ ብርክት ዝበለ ዕድላት ኣባኺና እያ። እቲ ግጥም ድማ ብዓወት ደንደን 2-0 ተዛዚሙ። ኣብዛ ግጥም ናሆም ታደሰ ኒሄ ብሉጽ ተጻዋታይ ናይዛ ግጥም ተጸዊዑ። ድሒረን ቀይሕ ባሕሪ ኣንጻር ኣስመራ ቢራ እየን ንሜዳ ወሪደን። እዚ ጸወታ ኣብ ማእከል ሜዳ ዝተሓጽረ ብምንባሩ፣ እዘን ክለባት ብዘይ ሸቶ እየን ንዕረፍቲ ኣትየን። ድሕሪ ዕረፍቲ ናይ ምጥቃዕ ቅዲ ሒዘን ዝተመልሳ እዘን ክለባት፣ ተጻዋታይ ቀይሕ ባሕሪ ቤንሁር ጠዓመ ናብ ልዳት ኣስመራ ቢራ ዝለኣኻ ኩዕሶ ናብ ደገ ክትወጽእ ትጽቢት እናተገበረላ ዓንዲ ልዳት ተጋጭያ ኣብ ሰኪዐት ቢራ ተራእያ። ኣስመራ ቢራ ንቀይሕ ባሕሪ ዝኸውን ግብረ መልሲ ኣይቀረበትን፣ 1-0 ተረቲዓ። ኣብዛ ግጥም ተጻዋታይ ቀይሕ ባሕሪ ሚካኤል ሃብተ ድማ ብሉጽ ተጻዋታይ ተጸዊዑ። በዚ መሰረት ኣብ ግጥም ፍጻመ ዘዋሪት ዋንጫ ቀይሕ ባሕሪ ኣንጻር ደንደን ክራኸባ እየን። ውድድራት ዘዋሪት ዋንጫ ምምሕዳር ዞባ ማእከል ቀዳም 23 ለካቲት ናይ ኣውዲቕካ ምሕላፍ ግጥማት ኩዕሶ እግሪ ደቂ ኣንስትዮ ኣካይዱ። ኣቐዲመን ጎዳይፍ ኣንጻር ዕዳጋ ሓሙስ እየን ናብ ሜዳ ወሪደን። ኣብዚ ዮርካቤል መንግስ ብሉጽ ምንቅስቓስ ዘርኣየትሉ ግጥም ድማ ጎዳይፍ ካብ ዮርካቤል መንግስን ሃረርታ ኣብርሃን ብዝረኸበተን ክልተ ሸቶታት ኣብ ልዕሊ ዕዳጋ ሓሙስ 2-0 ተዓዊታ። ቀጺለን ኢንሹራንስ ኣንጻር ምምሕዳር ሰምበል እየን ገጢመን። ኣብዛ ግጥም ድማ ኢንሹራንስ ካብ ኣርሴማ ተኽለሃይማኖት ኣርባዕተ ሸቶታት፣ ካብ ኤኪሌስ ዓብደላ ክልተ ሸቶ፣ ካብ ፍትሓዊት ማጆር ድማ ሓንቲ ሸቶ ብምርካባ ኣብ ልዕሊ ምምሕዳር ሰምበል ብገፊሕ 7-0 ተዓዊታ። ኣርባዕተ ሸቶ ብምምዝጋብ ሱፐር ሃትሪክ ዝሰርሐት ኣርሴማ ተኽለሃይማኖት ድማ ብልጽቲ ተጻዋቲት ናይዛ ግጥም ተጸዊዓ። ኣብ መወዳእታ ናይቲ ዕለት ጸወተን ዘካየዳ ደንደን ኣንጻር ኩባንያ ሰገን እየን። ደንደን ድማ ካብ ፈቓዱ ገዳሙን ምስጋና መሓርን ብዘቑጸረተን ክልተ ሸቶታት ኣብ ልዕሊ እታ ካብ ቤተልሄም ዘኪዮስ ሓንቲ ሸቶ ዝረኸበት ኩባንያ ሰገን 2-1 ተዓዊታ። ተጻዋቲት ደንደን ምስጋና መሓሪ ድማ ብልጽቲ ተጻዋቲት ናይዚ ግጥም ተጸዊዓ። በዚ መሰረት ደንደንን ኢንሹራንስን ናብ ዝቕጽል ዙርያ ሰጊረን። ብፌደሬሽን ኩዕሶ እግሪ ንኡስ ዞባ ባረንቱ ተወዲቡ ንሰለስተ ኣዋርሕ ክካየድ ዝቐነየ ውድድራት ኩዕሶ እግሪ ናይታ ከተማ ተዛዚሙ ኣሎ። ካብ ተወታ ዝበጻሕና ሓበሬታ ይስዕብ። ንኣስታት ሰለስተ ኣዋርሕ ሓሙሽተ ክለባት ኣካቲቱ ክካየድ ዝጸንሐ ሻምፒዮን ኩዕሶ እግሪ ንኡስ ዞባ ባረንቱ ብድምቀት ኣገባብ ተዛዚሙ። ኣብቲ ሓያል ውድድራት ዝተኻየደሉ መድረኽ ድማ ኩለን ክለባት ካብ ዝሓለፈ ዓመት ጀሚረን ኣብ ጽቡቕ ኩነታት ልምምዳትን ከካየዳ ከም ዝጸንሓ ዝጠቐሰ ፕሬዚደንት ፌደሬሽን ኩዕሶ እግሪ ንኡስ ዞባ ባረንቱ ኣቶ ጸጋይ የማነ፣ ኣብቲ ንኣስታት ሰለስተ ወርሒ 52 ግዜ ዝተኻየደ ግጥማት 68 ብጫ ካርድ፣ ሸውዓተ ቀይሕ ካርድ ከም ዝተራእየ ድማ ኣረዲኡ። ኣቶ ጸጋይ ኣስዒቡ፣ ኣብ ንኡስ ዞባ ባረንቱ ዝርከባ ክለባት ብግዱሳት ውልቀ ሰባት ተጠርኒፈን ንምዕባለ ስፖርት ንኽዓቢ ዓቢ ተራ ከም ዘለዎ ብምብራህ ድማ፣ ፌደሬሽን ኩዕሶ እግሪ ንኡስ ዞባ ባረንቱ ምስ ካልኦት መሻርኽቲ ኣካላት ብምውሃድ ብደረጃ ክለባት ዝተታሕዘ ባይታ ክፍጠር መዘኻኸሪ ቀሪቡ። ኣብ መዛዘሚ ነቲ ውድድር ቀዳመይቲ ጋንታ ተስፋ ሙሉእ ዕጥቂ ዓባይ ዋንጫ ወርቂ መዳልያን፣ ካልኣይቲ ጋንታ ጋሽ ሙሉእ ዕጥቅን ብሩር መዳልያን፣ ሳልሰይቲ ጋንታ ጥዕና ሙሉእ ዕጥቅን ነሓስ መዳልያን ብምምዝጋቦም ካብ ሓለፍቲ ኣካላት መንግስትን ሽልማት ተዓዲሎም። ብሉጻት ተጻወትቲ ድማ ብሉጽ ኣመዝጋቢ ሸቶ ኣይመን ጣህር ካብ ጋንታ ተስፋ፣ ብሉጽ ተጻዋታይ ዮሃና ካርሎ ካብ ጋንታ ተስፋ፣ ብሉጽ ኣሰልጣኒ ጋንታ መምህር ሰለሙን ተኽለሃይማኖት ብምውጻእ፣ ካብ ጎስጓስን ሓበሬታን ክፍለ ሰራዊት 37 ኣቶ ተኽለብርሃን ሰረቐ ሽልማት ተዋሂቦም። ብተወሳኺ ፌደሬሽን ኩዕሶ እግሪ ንኡስ ዞባ ባረንቱ ምስ ፌደሬሽን ኩዕሶ እግሪ ዞባ ጋሽ ባርካ ብምውሃድ 14 ኣሰልጠንቲ ናይ D ላይሰንስ ከምኡውን ን20 ኣሰልጠንቲ ናይ መባእታዊ ስልጠና ዳንነት፣ ኣርባዕተ ደያኑ ድማ ናብ ፌደራል ደያኑ ከም ዝዓብዩ ከም እተገብረ ካብ ፌደሬሽን ኩዕሶ እግሪ ንኡስ ዞባ ባረንቱ ካብ ዝተረኸበ ሓበሬታ የነጽር። ዝኸበርኩም ተዓዘብቲ፣ ንሎም ሰሙን ዝተዳለወ ሰሙናዊ ፍጻመታት ስፖርት ኣብዚ ይፍጸም። ስለ ምክትታልኩም ኣዚና ነመስግን። ንዝመዘሎ ሰሙን ይኮኑ ምርኻብና። ክሳብ ሽዑ ግን ሰላም።